እግዚኣብሔር ተመስገን፣ ስለ ቃላትካ ተመስገን። ኢየሱስ። ኣብ ቀዳማይ ሳሙኤል ምዕራፍ 17 ፍቕዲ 32 እየ ዝዛረብ ዘለኹ። ከምዚ ይብል ናይ እግዚኣብሔር ቃል፣ ህያው ዝኾነ ቃል። ዳዊት ከኣ ንሳኦል፣ ብዛዕባ እዝስ ልቢ ሓደ ሰብ እኳ ኣይሸበር። ኣሜን። ልቢ ሓደ ሰብ ኣይሸበር። ልቢ ናይ ሓደ ሰብ እኳ ኣይሸበር ሎሚ። ሃሌሉያ። በቲ ትሰምዖ ዘለኻ ኣይትሸበር፣ በቲ ትሪኦ ዘለኻ ኣይትሸበር። ሃሌሉያ። ኢየሱስ፣ ሰይ የኔ ጌታ፣ ሃሌሉያ። ያባ ያማ ሳክራ ባዲያና ሶ፣ ሻላባዲያና ናዳ። ልቢ ሓደ ሰብ ኣይሸበር ሎማዓንቲ። ልቢ ሓደ ሰብ ኣይሰንብድ ሎማዓንቲ። ሃሌሉያ፣ ሃሌሉያ። ኢየሱስ። እንታይ ደኣሉ የሱስ ዘይክእሎ? እንታይ ደኣሉ ኢዱ ዘይትገብሮ? ስልጣኑ ንዘስተውዓሎ ቃላት ኣይእቶን፣ ቃላት ኣይገልጾን፣ ቃላት ኣይገልጾን፣ ቃላት ኣይገልጾን፣ ቃላት ኣይገልጾን። ዕቤት እግዚኣብሔር ካብቲ ዘፍርሓካ ዘሎ ሎሚ፣ ካብቲ ዘፍርሓካ ዘሎ ሎሚ። ማያ ካዳያ፣ ኣራባያ ማሶባባ። ኣምላኽና እግዚኣብሔር ነመስግነካ ስለዛ መዓልቲ እዚኣ። ንዓኻ ክብሪ ንህበካ ኣለና። ብርግጽ ንስኻ ንምድሪ ትበጽሓ ዕልቕልቕ ተብላን ሩባ ኣምላኽ ድማ ማይ መሊኡ ጽሑፍ እሞ፣ እግዚኣብሔር ካብዚ ሩባኻ እዚ ዝተለዓለ ህዝብኻ ሰላም ክነብር እጽሊ ኣለኹ። እግዚኣብሔር ካብ ስምባደ ለይቲ፣ ካብቲ ዝመጽእ ፊራ ዘበለ ኩሉ፣ እግዚኣብሔር ኣምላኸይ ክትሕልወናን ከተናግፈናን ንጸሊ ኣለና። እግዚኣብሔር ንስኻ ኢኻ ኣምላኽና፣ ኣምላኽ ያዕቆብ፣ ኣምላኽ ኣብርሃም፣ ኣምላኽ ይስሐቅ። ዘመን እዚ ኸኣ ኣምላኸይ፣ ኣምላኽ ኣሕዋተይ ዝኾንካ እግዚኣብሔር፣ ቃልካ ክትልእኸልና ሎማዓንቲ ንጸሊ ኣለና እግዚኣብሔር። ካብቲ ባዕትና ከተውጽኣና ሎሚ እጸሊ ኣለኹ እግዚኣብሔር ኣምላኸይ። ካብ ፍርሒ፣ ካብ ራዕዲ፣ ካብ ስምባደ ሰላም ክትበና ንጸሊ ኣለና እግዚኣብሔር። ኣብ ኣእምሮ ካብ ኩሉ ዝበለ ሰላም ኣምላኽ ኣብ ልቢ ነፍሲ ወከፍ ሎማዓንቲ ክዝራእ እጽሊ ኣለኹ እግዚኣብሔር ኣምላኸይ። ፍርሒ ዘበለ ክሃድም እጽሊ ኣለኹ። ጭንቀት ዘበለ ክሃድም እጽሊ ኣለኹ። ካብ ህዝቢ ኣምላኽ ጭንቀት ዝገብር ዘበለ፣ ፍርሒ ዝገብር ዘበለ፣ ናብ ባዕዲ ዝኸድ ዘበለ ኩሉ ክፉእ መንፈስ በኢየሱስ ስም ሎማዓንቲ ደው ነብለካ ኣለና ሎማዓንቲ። ሃሌሉያ። ስለዚ ዳዊት ከኣ ንሳኦል ብዛዕባ እዝስ ልቢ ሓደ ሰብ እኳ ኣይሸበር፣ ልቢ ሓደ ሰብ ኣይሸበር። ጎይታ ይባረኩም። ቃል እግዚኣብሔር ክንመሃር ኢና ሕጂ። ጎይታ ዝብለና ክንዛረብ። ክብሪ ንኣምላኽ ይኹን። ካብ ክፍሊ መጽሓፍ ቅዱስ ቀዳማይ ሳሙኤል ኢና ሎማዓንቲ ኣብኡ ኢና ክንድህስስ። እታ ዝበልኩኹም እያ ኸዓ ኣርእስቲ። ዳዊት እንታይ ኢሉ እንድሕርና ንሳኦል ከምዚ ኢሎ፣ ብዛዕባ እዝስ ልቢ ሓደ ሰብ እኳ ኣይሸበር። ስለምንታይ እዩ ከምኡ ዝብል ዘሎ ዳዊት? ንምንታይ እዩ እዚ ቃል እዚ ኣምጺእዎ ዘሎ ዳዊት እንድሕር ኢልና፣ እቲ ታሪኽ ኩልና ንፈልጦ ኢና። እስራኤላውያን ብሰንኪ ሓደ ሰብ ኣብ ፍርሒ ምስ ኣተዉ፣ ኣብ ራዕዲ ምስ ኣተዉ፣ ኣብ በዓቲ ክሕብኡ ጀሚሮም። ኪዳን ዘለዎ ህዝቢ፣ እስራኤል እንታይ ዘለዎ? ኪዳን ዘለዎ። ኪዳን ዘለዎ ጥራሕ ዘይኮነ ተስፋ ዘለዎ። ነገር ግን ብምኽንያት ሓደ ሰብ ልቦም ጓሂ መሊኡ፣ ልቦም ሸበራ መሊኡ፣ ልቦም ፍርሒ መሊኡ፣ ልቦም ራዕዲ መሊኡ። ኣብዚ እዋን እዚ ዳዊት ክንሪኦ ከለና ኣብዚ ህሞት እዚ ኣይነበረን ዳዊት። እሰይ ኣቦኡ ኪድ እስከ ደሃይ ግበር ምስ በሎ፣ ዳዊት ደሃይ ክገብር ናይ ኣሕዋቱ ምስ መጸ፣ ህዝቢ እስራኤል እቲ ተስፋ ዘለዎ ህዝቢ፣ ኣምላኽ ዘለዎ ህዝቢ፣ እግዚኣብሔር ዘለዎ ህዝቢ፣ ብሰንኪ ሓደ ሰብ ናብ ራዕዲ፣ ናብ ፍርሒ፣ ናብ በዓቲ ይኣትዩ። ዳዊት ብደገ እዩ መጺኡ። ዝሰምዖ ነገር ኣይነበረን። ዘሰንብዶ ነገር ኣይነበረን ዳዊት። ምኽንያቱ ነቶም ተስፋ ዘለዎም ናይ እስራኤል፣ ሕጊ እግዚኣብሔር ዘለዎም እስራኤል፣ ኪዳን ዘለዎም እስራኤል ከህድሞም ከሎ ዳዊት ኣብኡ ኣይነበረን። ን40 መዓልትን ን40 ለይትን እንታይ እዩ ዝገብር ነይሩ እንድሕር ኢልና፣ የፈራርሖም ነይሩ። ምፍርራሕ፣ ዘፍርሕ ቃል፣ ዝረግም ቃል፣ ነቲ ተስፋ ዘለዎ፣ ነቲ ኪዳን ዘለዎ ናይ እግዚኣብሔር ሰብ፣ ናይ እግዚኣብሔር ህዝቢ። ንምንታይ እንድሕርና 40 መዓልትን 40 ለይትን ንግሆ መጺኡ የፈራርሖም፣ ምሸት መጺኡ ኸዓ የፈራርሖም እዩ ነይሩ። ዳዊት ግን መጺኡ። እንታይ እዩ እዚ ነገር እዚ ምስ በለ ዳዊት፣ ኩሉ ህዝቢ ከምቲ ጽሑፍና ዝብሎ፣ ኩሉ ህዝቢ እንታይ ኮይኑ? ናብ በዓቲ ብፍርሒ ዝተውሓጠ። መጽሓፍ ቅዱስ ኣብ ቀዳማይ ሳሙኤል ኣብቲ ዘንበብኩልኩም 17 ፍቕዲ 6ን 7ን ከኣ ከምዚ ይብል ናይ እግዚኣብሔር ቃል። 6 7 ራእይዎ። ኦኬ፣ ደሓን ቁጽሪ 10 ንኺድ። እቲ ፍልስጤማዊ ወሲኹ ኸኣ፣ ኣነ ሎሚ መዓልቲ ነቶም ስሉፋት እስራኤል ኣባጭዮም ኣለኹ እሞ፣ ንሓድሕድና ክንዋጋእሲ ሓደ ሰብ ሃቡኒ በለ። ንህዝቢ ዘባጮ፣ ንህዝቢ ዘሰንብድ መጺኡ። ሓደ ሰብ፣ ብዝሒ ሰብ ኣይኮንኩን ዘለለኹ፣ ዝገጥመኒ ሓደ ሰብ እየ ዝብል ዘሎ። ከፈራርሖም ከሎ ኢና ንርኢ ዘለና ናይ እግዚኣብሔር ቃል። ቁጽሪ 17፣ እሰይ ከኣ ንወዱ ዳዊት፣ ሓደ ኤፍ ካብዚ ቆሎ እዚ፣ እዚ 10 እንገራ እዚ ድማ ሒዝካ ቀልጢፍካ ናብ ኣሕዋትካ ናብቲ ሰፈር ኪድ። ዳዊት ከምዚ ንሪኦ ዘለና ተላኢኹ ካብ እሰይ እዩ ዝኸይድ ዘሎ። ቁጽሪ 24 ራእይዎ። ኩሎም ሰብ እስራኤል ከኣ ነቲ ሰብኣይ ምስ ረኣይዎ ካብ ቅድሚኡ እንታይ ገበሩ? ሃደሙ ይብለና። ኣዝዮም ከኣ ፈርሑ። ንመን ምስ ረኣዩ ይብለና ኣሎ? ነቲ ሰብኣይ ምስ ረኣዩ፣ ነቲ ዘፍርሕ ዝመስል ምስ ረኣይዎሲ ኩሎም ሰብኣይ ተኾኑ ፈሪሖምን ሃዲሞምን ይብለና ኣሎ። ዘፍርሕ ነገር። ዳዊት ክመጽእ ከሎ ሕጂ እቲ ዝዓበየ ሓዉ ኤልያብ ክገንሖ ከሎ ኢና ንርኢ። ነቲ ዘፍርሕ ዘሎ ክገንሖ ዝግብኦስ ነቲ ኣምላኽ ዝለኣኾ ሰብ ክገንሖ ተራእዩ። ዘገርም ነገር እዩ። ነቲ ዘፍርሖ ዘሎ ካብ በዓቲ ወፂኡ ክገንሕ ዘይርከብ ኤልያብ ነቲ እግዚኣብሔር ዝለኣኾ ሰብ ግን ክገንሖ ተንሲኡ። ይፈልጠካ እንድየ፣ ነዚ ውግእ እዚ ኢኻ ክትርኢ መጺኻ ኢልዎ። 32 እታ ዝበልኩም ሕጂ ጥቕሲ ራእይዋ። ምንም ነገር ሓዉ ዝበሎ ምንም ነገር ክስማዕ ኣይከኣለን። ክሰምዖ ኣይከኣለን ሓዉ ዝበሎ። 32 ዳዊት ከኣ ንሳኦል፣ ሳኦል ከኣ ናብኡ ቀሪቡ፣ ዳዊት ከኣ ናብ ሳኦል ቀሪቡ፣ ንሳኦል ከምዚ ኢልዎ፣ ሎሚ ይብል ኣሎ፣ ኣነ ኸኣ ይብል ኣለኹ፣ ሎማዓንቲ ዝብል እግዚኣብሔር፣ ሎሚ እቲ ዘፍርሓካ፣ ሎሚ እቲ ዘሰንብደካ፣ ሎሚ ሰላምካ ዘስእነካ፣ ኣይትፍራሕ፣ እግዚኣብሔር ምሳኻ እዩ። ሃሌሉያ። ኣታ እዚ ምስማዕ፣ እግዚኣብሔር ምሳኻ እዩ። ንሱ ሰላምካ እዩ። ንሱ ሓጎስካ እዩ። ንሱ ዕረፍትኻ እዩ። ሃሌሉያ። ኣይትፍራሕ። ሎሚ ዘፍርሓካ ዝመስል፣ በቲ ትሪኦ ዘለኻ ዘፍርሓካ፣ በቲ ትሰምዖ ዘለኻ ዘፍርሓካ፣ እግዚኣብሔር ምሳኻ እዩ። ኣይትፍራሕ ህዝቢ እግዚኣብሔር። ዳዊት ከምኡ እዩ ዝብል ዘሎ። ሳኦል ኣብዚ እዋን እዚ ዝረኣናዮ መራሒ እዩ ሳኦል። ሳኦል ከይተረፈ ፈሪሑ ተሓቢኡ ስለ ዘሎ ሳኦል፣ ዳዊት ናብኡ ምስ መጸ ከምዚ ኢልዎ፣ ኣነ ነዚ ህዝቢ ከዕርፎ እየ ማለት እኮ እዩ። ዳዊት ከኣ ንሳኦል፣ ብዛዕባ እዝስ ልቢ ሓደ ሰብ ኣይሸበር። እስከ ኣብቲ ጽሑፍኩም ኣይሸበር ኢልኩም ጽሓፉ። ልቢ ሓደ ሰብ ሎሚ ኣይሸበር። ልቢ ዝኾነ ይኹን ኣይሸበር ሎሚ። ኣይሰንብድ ሎሚ። ፍርሒ ኣይምጻካ ሎማዓንቲ ነግረካ ኣለኹ ኣነ። እግዚኣብሔር ይባረኽ። ፍርሒ መንፈስ እዩ። መንፈስ ትብዓት ኢኻ ኣምላኽ ኢልካ እምበር መንፈስ ፍርሒ ኣይሃበናን እግዚኣብሔር። That's why ዳዊት ራእይዎ ተሲኡ። እቲ ኣምላኽ ዘላመዶ ኣብ በረኻ፣ እቲ ኣምላኽ ዘላመዶ ኣብ በረኻ መንፈስ ትብዓት ሲ መጺኡ። ሳኦል ከምዚ ኢልዎ፣ ሳኦል ከኣ ክምልሰሉ ከሎ፣ 33 ራእይዎ። ሳኦል ድማ ንዳዊት፣ ንስኻ ቆልዓ ኢኻ። ዘሕዝን ነገር፣ ንስኻ ቆልዓ ኢኻ። ዳዊት፣ ንስኻ ቆልዓ ኢኻ። ንሱ ግና ካብ ንእስነቱ ጀሚሩ ተዋጋኢ ሰብኣይ እሞ፣ ምስ እዚ ፍልስጤማዊ እዚ ክትዋጋእ ክትከይድ ኣይትኽእልን ኢኻ ኢልዎ። ሎሚ ይነግረካ ኣለኹ ኣነ ኸኣ፣ ኣይትኽእልን ኢኻ ዝበለካ የለን፣ ትኽእል ኢኻ። ኣታ ኣሜን በል ኣታ። ትኽእል ኢኻ። እግዚኣብሔር ምሳኻ ስለ ዘሎ ትኽእል ኢኻ። ትኽእል። እቲ ኩሉ ዝኽእል ምሳኻ ስለ ዘሎ ትኽእል ኢኻ። ሳኦል ግን ኣይትኽእልን ኢኻ። እዚ ካብ ንእስነቱ ጀሚሩ ተዋጋኢ እዩ። ዳዊት ግን ሎሚ ነዚ ዘይተገዘረ፣ ነዚ ትሪእዎ ዘለኹም ዘፍርሓኩም ዘሎ፣ ነዚ ትሰምዕዎ ዘለኹም ዘፍርሓኩም ዘሎ፣ እግዚኣብሔር ኣብ ትሕተይ ክህበኒ። ሃሌሉያ። ክሳዱ ክቆርጽ እየ፣ ንኣዕዋፍ ሰማይ ከኣ ክህቦ ኢሉ። ሃሌሉያ። ዘገርም ነገር፣ ትባዕ ዝኾነ መንፈስ። ሃሌሉያ። እግዚኣብሔር ዝተዛረቦ ሰብ ዳዊት እዚ እዩ። ደሓር ዳዊት ዝኣዘዞ ዘረባ እንተ ደኣ እንድሕር ኣሎ ኮይኑ ከኣ ሰሚዕኹም ኸኣ፣ ኣነ ብስም ኣምላኽ እመጸካ ኣለኹ ኢልዎ። እሱ ተጸበየ ዓቢ ክንዲ ገለ ምስኡ ዝበኣስ ብቑመቱ ብሓይሉ ዝተመክሮ ዘለዎ ጠሚቱ። ዳዊት ክመጽእ ከሎ ኸኣ ንስኻ ዲኻ ኢሉ ኣስተናዒቕዎ። እወ ኣነ፣ ኣነ ዝመጸካ ዘለኹ በዚ ትርእየኒ ዘለኻ ዕድመይ፣ በዚ ትርእየኒ ዘለኻ ኣይኮን፣ እንታይ ደኣ ብስም መን ይመጸካ ኣለኹ? ብስም እግዚኣብሔር ኣምላኽ። ሎማዓንቲ ሕማም ዘበለ፣ ጭንቀት ዘበለ፣ ክፋእ ዘበለ፣ ፌራ ዘበለ፣ ኣሜን፣ ተሳዒሩ እዩ። ኣምላኽ ይመስገን። በቲ ዝሃበና ንኹሉ እንታይ ንገብሮ ኢና? ንስዕሮ ኢና ስለ ዝበለና እግዚኣብሔር ቃል ኣባኻ ክሰርሕ ኣይክእልን እዩ። ምኽንያቱ እንድሕር ኢልና ዳዊት ይገጥም ኣሎ። ኣነ ብስም እቲ እግዚኣብሔር ኣምላኽ ዝለኣኸኒ እየ ዝመጸካ ዘለኹ ኢሉ። እስኻ ብዘለካ ተኻእሎ ትመጽእ ዘለኻ፣ ኣነ ግና ብስም እቲ እግዚኣብሔር፣ ብስም ኣምላኽ እመጸካ ኣለኹ ኢሉ። ዝገርመኩም ነገር፣ ዳዊት ቅድሚ ናብኡ ግጥሚ ምኻዱ ሳኦል ክህቦ ከሎ ናቱ፣ ኖ፣ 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 ኣይተመከርኩዎን። እዚ ዝተመከርኩዎ ኣለኒ፣ ኣብ በረኻ ዝመሃረኒ ዝተመከርኩዎ ነገር ኣለኒ፣ ዝዕንቅፍ ዘይኮነ፣ ናብ መገዲ ሓቂ ዝመርሕ፣ ኣነ ድሕር ናብታ ከይደ ክሰዓር እየ። ዘገርም ነገር፣ ዳዊት ተጓዩ ናበይ ከይዱ እንድሕልና፣ ናብ ሩባ ዘለዎ ቦታ ከይዱ። እንታይ ክገብር? ካብተን ሓሙሽተ እምኒ። እተን ሓሙሽተ እምኒ፣ እተን ኣብ ኤፌሶን ተጻሒፈን ዘለዋ፣ እተን ሓሙሽተ ኦፊስ እየን። ካብአን ሓንቲ ሒዙ እዩ ዳዊት። እንታይ ክገብር ጀሚሩ? ግጥሚ ጀሚሩ። ምግጣም ጀሚሩ። ዳዊት ክረአ ከሎ፣ ጎልያድ ክረአ ከሎ፣ ዘፍርሕ፣ ህዝቢ ዝፈርሖ፣ ዓበይቲ መራሕቲ ዝፈርሕዎ፣ ካብ ዓቢ ክሳብ ዝንእሰይ ዝፈርሖ፣ ኣብ በዓቲ ዘእተዎም ሰብ፣ ኣነ ግን ኣለኹ ኢሉ፣ ብስም እግዚኣብሔር መጸካ ኣለኹ ኢሉ፣ ካብቲ ሩባ እቲ ከይዱ እንታይ ኣምጺኡ? ሓንቲ እምኒ ኣምጺኡ። ወንጭፍ ገይሩ ግንባሩ ምስ ሃረሞ ብለና ናይ እግዚኣብሔር ቃል። ሕጂ ሕሰብዎ፣ ኣብዚኣ ሕሰብዎ። እቲ ተባዕ ሰብ እግዚኣብሔር ዝተዛረቦ ሰብ ፍርሒ ዘይብሉ ካብኡ መንፈስ ትብዓት ዘለዎ ሰብ ዝገርመኩም ካብታ ሩባ ሓንቲ እምኒ ምስ ሃረመ ግንባሩ ምስ ሃረመስ እቲ ዝገርመኩም ሲ ግንባሩ ዝተሃረመ ሰብ ሲ ንቕድሚት ድዩ ዝወድቕ ዋላ ንድሕሪት? ንድሕሪት እዩ ዝወድቕ። እዚ ኸ ከመይ ወዲቑ? ተደፊኡ ክስገር ኣይከኣል። ባዕሉ ሳላ ዕቤትካን ሳላ ግርማኻንሲ ኣቃባጢሮም እንታይ ይገብሩኻ? ይገዝኡኻ። ንምንታይ እዩ ክሓስብ ከለኹ፣ ንምንታይ እዩ ዳዊት ምስ ሃረሞሲ፣ ንምንታይ እዩ ቀዳማይ ኣስተውዕልዋ፣ ንምንታይ እዩ ንድሕሪት ዘይወደቐ? ቀዳመይቲ። ካልኣይ፣ ምስ ሃረሞስ እታ እምኒ እንታይ ኮይና? ተሸኺላ ኣብኡ። እንታይ ኮይና? ደው ኢላ። ንምንታይ እዩ? ፎርማ እዩ ማለት እዩ። ኦሪጂናል ኣይኮነን ማለት እዩ ዘፍርሓና። ሓላፊ ማለት እዩ። ግን ድንን ኢሉ ኣብ ቅድሚ ዳዊት ፍግም ኢሉ ክሰግድ ኮነ ርኢና። ኣምላኽ ይመስገን። ናበይ? ንቕድሚት ገጹ እዩ ወዲቑ። እዚ ዘፍርሓና ዘሎ ሎሚ፣ ዘሰንብደና ዝመስል ዘሎ ሎሚ፣ በቲ ትሪኦ ዘለኻ ትፈርሕ ኣለኻ ዶ? በቲ ትሰምዖ ዘለኻ ትፈርሕ ኣለኻ ዶ? ደው በል ሓደ መዓልቲ። ተቓወሞ ሓደ መዓልቲ። እሱ እዩ ፍግም ኢሉ ኣብ ትሕቴኻ ክወድቕ ዝኽእል። ንስኻ ኣይኮንካን። ክብሪ ንኣምላኽ ሰማይ ይኹን። ኣሜን። ንምንታይ እንድሕር ኢልና ኣምላኽ እግዚኣብሔር ምስኡ ዝኾነ ሰብ ማለት እዩ። ፍርሒ ዘይብሉ ሰብ፣ ራዕዲ ዘይብሉ ሰብ። ባይ ዘ ወይ፣ ፍርሒ ዝብል ኣብ መጽሓፍ ቅዱስ 365 ኣሎ። ፍርሒ ዝብል፣ ኣይትፍራሕ ዝብል ጥራሕሲ 365 ዝኣክል ኣሎ። ኣይትፍራሕ፣ ኣነ ተበጀካ እየ። ኣይትፍራሕ። ክገርመኩም፣ ኣብ መጽሓፍ ቅዱስ ኣብ ሉቃስ ክልተ ኣለዋ። ንማርያምን ንማርታን ከኣ ኣይትፍርሂ ኢልዋ። እዮብ ባዕሉ እንታይ ኢሉ? ኤርምያስን ባዕሎም እንታይ ኢሉ? እዮብ ቀዳማይ እንታይ ኢሉ መሲልኩም? እቲ ዝፈራሕክዎ መጸኒ ኢሉ። ሎሚ ክነግረኩም ሓቂ ነገር። ሰብ እቲ ቫይረስ ዘይኮነ ክቐትሎ ዝፈርሕ ዘሎሲ ብፍርሒ ጥራሕ እንተኾነ ባዕሉ ነብሱ ቀትል ኣሎ። ብፍርሒ ጥራሕ። ስለዚ ክንጥንቀቕ ይግባኣና ኣሕዋተይ። እንታይ ኢና ክንጥንቀቕ? ክንገብሮ ዝግባኣና ክንገብር ኢና፣ ክንፈርሕ ግን ኣይግባኣና። ምኽንያቱ ፍርሒ ንገዛእ ዝተገብረሉ ሰብ ይቐትሎ ስለ ዘሎ እዩ። ፍርሒ ይቐትል እዩ። ፍርሒ መንፈስ ስለ ዝኾነ። ዳዊት ግን ኣይሰንበደን። ሎሚ ዳዊት ከኣ ንሳኦል ብዛዕባ እዝስ ልቢ ሓደ ሰብ እኳ ኣይሸበር። ኣምላኽ ኣሕሊፉ ሂብዎ፣ ክሽበር ኣይረኣናዮን። ኣብ ትሕቲኡ ከኣ ኣግዚእዎ። ክብሪ ንኣምላኽ ሰማይ ይኹን። ስለዚ ሎሚ ፕሊስ፣ እዚ ምሳይ ኮንኩም ተበልኩሞ ደስ በለኒ። ሎሚ ኢልዎ፣ ብዛዕባ እዚ ልቢ ሓደ ሰብ እኳ ኣይትሸበር ኢሉ እዩ ነጊርዎ ዳዊት። ክሽበር ከኣ ኣይደለየን እግዚኣብሔር። ክብሪ ንኣምላኽ ሰማይ ይኹን። ካልእ ኣብ መጽሓፍ ቅዱስና ኣብ ካልኣይ ዜና መዋዕል እንድሕር ርኢናዮ ምዕራፍ 20 መን እዩ ዘሎ? ዮሳፍጥ ዝበሃል ናይ ኣምላኽ ሰብ እዩ ዘሎ። ዮሳፍጥ ድማ ኣብ ቁጽሪ 1፣ ቁጽሪ 3፣ 6፣ 9 እንድሕር ኣንቢብናዮ፣ ምስ ፈርሐ እና ናበይ ገጹ ገይሩ? ናብ እግዚኣብሔር ገጹ ምስ ገበረ። እንታይ ኮይኑ? ፈሪሑ። ፍርሒ ረኣይዎ፣ እንታይ ይገብር ምዃኑ ረኣይዎ። ፍርሒ ናብ ገጽ እግዚኣብሔር እዩ ዝመልሰካ፣ ናብ ካልእ ኣይከይድን እዩ። ምስ ፈርሐ ግን፣ ቁጽሪ 3፣ ካልኣይ ዜና ምዕራፍ 20 ቁጽሪ 3፣ ሽዑ ዮሳፋጥ ፈርሀ እሞ ንእግዚኣብሔር ክደሊ ገጹ መለሰ፣ ናብ ብዘሎ ይሁዳ እውን ጾም ኣወጀ ይብለና። ብሰንኪ እቲ ዝረኣዮ ሰራዊት፣ ሰለስተ ሰራዊት እዮም ኣብዚ መጺኦሞ፣ ደቂ ዓሞን ዝበሃሉ፣ ኣሞናውያን ዝበሃሉ፣ ደቂ ዓሞን ዝበሃሉ፣ እዚኣቶም ክዋግእዎ እዮም መጺኦም ንእስራኤል። ዮሳፋጥ፣ እዚ ውግእ እዚ፣ እዚ ሕጂ ዘለናዮ ኣብ ዓለም ዘሎ፣ እዚ ውግእ መጺና ዘሎ፣ ካብዚ ዘይንእስ ውግእ እዩ። ዘፍርሕ ውግእ እዩ። ዘሰንብድ ውግእ እዩ። በዓቲ ዘእቱ ውግእ እዩ። ስለዚ ናብ ገጽ እግዚኣብሔር ክምለስ ምስ ጀመረ ዮሳፋጥ ግና ጾም ኣዊጁ ይብለና። ጾም ምስ ኣወጀ ናብ እግዚኣብሔር ገጹ ምስ ገበረ ዮሳፋጥ ድማ ደስ ዝብል ንእግዚኣብሔር ክዛረቦ ከሎ ከምዚ ኢሉ 6፣ በለ ኸኣ፣ ወእግዚኣብሔር ኣምላኽ ኣቦታትና ንስኻ ዶ ኣይኮንካን ኣምላኽና ሰማይ፣ እቲ ንኹሉ መንግስታት ኣህዛብ ዝገዝእ ድማ ኣይ ንስኻ ዲኻ? ሓይልን ስልጣንን ከኣ ኣብ ኢድካ እዩ እሞ፣ ክቃወመካ ዝኽእል የልቦን ኢልዎ። ራእይዎ፣ ንእግዚኣብሔር ዝቃወም ወላ ሓደ የለን። ከም እግዚኣብሔር ዝበለ ወላ ሓደ የለን። ዘፍርሕ የለን። ዘሰንብድ የለን። ሰላምካ ዝወርስ የለን። ስለምንታይ ንሕና ወእግዚኣብሔር ንዓኻ፣ ማይ ሎርድ፣ ኩሉ ትኽእል ኢኻ፣ ዝቃወመካ ኸኣ ወላ ሓደ የለን ዝብል ዘሎ። ገጹ ናብ ኣምላኽ ምስ መለሰ፣ ናብ እግዚኣብሔር ገጹ ምስ መለሰ፣ እግዚኣብሔር ከኣ ክዛረቦ ከሎ ኢና ንጅምር። ንርኢ ኮና ኣብቲ ጽሑፍና ደስ ዝብል ጽሑፍ ኣለና። ደስ ዝብል እዩ። ራእይዎ፣ ስምዕዎ። ቁጽሪ 22 ራእይዎ። ክዝምሩን ክውድሱን ምስ ጀመሩ፣ ራእይዎ፣ ንጸላእቶምሲ ክዝምሩሎም ጀሚሮም፣ ከምልኹ ጀሚሮም። ፍርሒ የባርር እዩ ኣምልኾ። ምስ ኣምላኽ ምስ ኮንካ ፍርሒ ይሃድም ካባኻ፣ ራዕዲ ይሃድም ካባኻ፣ ጭንቀት ይሃድም ካባኻ። ኣይትጨንቑ እንዳበለ ከሎ ጽሑፍ ክንጭነቕ ኣይደልየናን እዩ እግዚኣብሔር። ስለዚ ክዝምሩን ክውድሱን ምስ ጀመሩ ኸኣ ነቶም ናይ ኣይሁድ ኢሎም ዝመጹ ደቂ ዓሞን፣ ራእይዎም፣ እቶም ሰለስተ ተቓወምቲ ደቂ ዓሞን፣ ደቂ ሞኣብ፣ ናብ ከረን ስዒር ከይዶም እንታይ ኮይኖም? ተሰዓሩ ይብለና። መን ስዒሩ? ደሓር ከምዚ ኢሉ፣ እቲ ውግእ ናይ መን እዩ? ናይ እግዚኣብሔር እዩ እቲ ውግእ። ናትኩም ኣይኮነን እቲ ውግእ፣ ናይ መን እዩ? ናይ እግዚኣብሔር እዩ። ምስ እግዚኣብሔር ኮይንካ ክትስለፍ ደኣ እምበር ክትሕባእ ኣይደልየካን ኣምላኽ። ኣብ በዓቲ ክትኣቱ፣ ክትፈርሕ፣ ክትሃድም ኣይደልየካን እዩ ኣምላኽ። ምስ እግዚኣብሔር ክትስለፍ። ሰዓሩ ይብለና። ክዝምሩ ምስ ጀመሩ፣ ከምልኹ ምስ ጀመሩ፣ ዝገርም ነገር። ቁጽሪ 30 ራእይዋ። ካልኣይ ዜና ምዕራፍ 20 ቁጽሪ 30። እዚኣ ጸሓፍዋ በጃማኡ። እንታይ ኢሉ? መንግስቲ ዮሳፋጥ ከኣ ሃደአት፣ ኣምላኽ ድማ ኣብ ዙርያኡ ዕረፍቲ ሃበ ይብለና። ኣሜን፣ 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 ኣሜን። ናብ ዕረፍቲ ኣምጽኦም እግዚኣብሔር፣ ናብ ሰላም ኣምጽኦም እግዚኣብሔር። እቲ ውግእ ናይ ኣምላኽ ስለ ዝኾነ፣ እቲ ቅዱስ ናይ ኣምላኽ ስለ ዝኾነ ሲ፣ ኣምላኽ ድማ እንታይ ይብለና? መንግስቲ ዮሳፋጥ፣ መንግስቲ ዮሳፋጥ ሃደአት፣ ኣምላኽ ድማ ኣብ ዙርያኡ ዕረፍቲ ሃበ። ሃሌሉያ! ዕረፍቲ ናይ መን እዩ? ናይ እግዚኣብሔር። ሎሚ ዕረፍቲ ዝሰኣንካ፣ ሰላም ዝሰኣንካ፣ ጭንቀት ዝወረሰና፣ ሎማዓንቲ እነግረካ ኣለኹ፣ መንግስትኻ ክትሃድእ እያ፣ ኣብ ዕረፍቲ ክትከውን ኢኻ። ኣምላኽ ይመስገን። መጽሓፍ ቅዱስ መዝሙር 23 ኢሉ ደስ ዝብል፣ ንሱ ነብሰይ ኣቤት፣ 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 የህድኣ። ንሱ እዩ ዘህድእ፣ ንነብስኻ ዘህድኣካ ንሱ እዩ። ንሱ ንነብሰይ የህድኣ። ንሱ እዩ ዘህድእ። ካልእ ዘህድእ ነገር የለን። ሎማዓንቲ ፍለጥ፣ እግዚኣብሔር እሱ ዘህድእ። መንግስቲ ዮሳፋጥ ድማ ሃደአት፣ ኣብ ዙርያኡ ድማ ዕረፍቲ ሃበ። እግዚኣብሔር ናብ ዕረፍቲ ይጸውዐካ። እግዚኣብሔር ናብ ሰላም ይጸውዐካ። ኣይትጨነቕ። በቲ ትሪኦ ዘለኻ ኣይትጨነቕ። በቲ ትሰምዖ ዘለኻ ኣይትጨነቕ። እግዚኣብሔር፣ እግዚኣብሔር ዝዋግኣልካ እግዚኣብሔር እዩ። ሃሌሉያ። ዘጸኣት፣ ኣብ ዘጸኣት እንድሕር ከድና 14፣ ብፍላይ እንታይ እዩ ዝብል? እስራኤላውያን ብቕድሚኦም ፈርዖን፣ ብድሕሪኦም ፈርዖን፣ ብቕድሚኦም ከኣ ባሕሪ ተገቲሩ ምስ ረኣይዎ ብፍርሒ ጭንቕ ኢሎም፣ ራዕዲ መሊኦም። ሙሴ ግና ከምዚ ኢልዎም፣ እግዚኣብሔር ክዋግኣልኩም እዩ እሞ እንታይ ግበሩ? ህድኡ። ኣሜን፣ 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 ኣሜን። ሎሚ ነብስኻ ዘህድኣ ንሱ ንነብሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ መርሓኒ። ንሱ እዩ ነብስኻ ዘህድኣ ሓወይ፣ ንሱ እዩ ነብስኺ ዘህድኣ ሓፍተይ። እግዚኣብሔር የህድእ እዩ። ንሱ ንነብሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። ሃሌሉያ። እሱ የህድእ። እሱ እዩ ዘህድእ። ካልእ ዘህድእ ወላ ሓደ የለን። ጎይታ የሱስ ክርስቶስ ኣብ ማቴዎስ 4ይ ምዕራፍ ኣብቲ ማዕበል ራእይ፣ ኣብቲ መርከብ ኩሉ ክናወጽ ከሎ ነቲ ንፋስ እንታይ ኢልዎ? ጸጥ ኣቢሎ። ሎማዓንቲ እነግረካ ኣለኹ። ነዚ ንፋስ ኣብ ኣየራ ዝነፍስ ዘሎ ሕማቕ ወረ፣ ሕማቕ መንፈስ፣ ዘፍርሕ ንዓለምና ዝመጽእ ዘሎ፣ ዝወርር ዘሎ መንፈስ፣ ሎማዓንቲ ናይ ጎይታ ኢድ እንታይ ክትገብሮ እያ? ጸጥ በል ክትብሎ እያ። ጸጥ በል ማዕበል፣ ጸጥ በል ንፋስ፣ ጸጥ በል ዘፍርሕ ነገር ክመጽእ ከሎ፣ ጸጥ በል፣ ህዳእ፣ ትባዕ፣ ኣይትፍራሕ። ኣምላኽ ምሳኻ እዩ። ንሱ ንነብስኻ ዘህድኣ፣ ንሱ ነፍስኺ ዘህድኣ። ስለዚ ናብ ዳዊት ክንምለስ ኢና። ዳዊት ካብ ተዛረቦ ዘረባ፣ ዳዊት ከኣ ንሳኦል፣ ሎሚ ነግረኩም ኣለኹ ቅዱሳን ኣሕዋት፣ ልቢ ሓደ ሰብ እንታይ ይኽእል ኢሉ? ኣይሸበር። ነዚ ትርእይዎ ዘለኹም ኣየፍርሓኩም፣ ነቲ ትሰምዖ ዘለኹም ኣየፍርሓኩም። ኣምላኽ ክዋጋኣልና እዩ። እግዚኣብሔር ቀቅድሜና ሓሊፉ እንታይ ዝገብር እዩ? ዝዋጋእ ኣምላኽ እዩ። እቲ ውግእ ናይ መን እዩ? ናይ እግዚኣብሔር እዩ። ምኽንያቱ እዚ ግዜ እዚ ንሪኦ ዘለና ብሓይሊ ክወፅእ ኣይክእል፣ ሳይንቲስት ዝሰኣንዎ፣ ደኳትር ዝሰኣንዎ፣ ግን ሓደ ፈውሲ ክነግረካ፣ ንሱ ንነብስኻ ዘህድኣ ኣምላኽ ፈዋሲኻ እዩ። ሃሌሉያ። እዚ ሕማም እዚ ኣብ ዘሌዋውያን 26:5፣ 21 ተዛሪብና ኣሎ። ልክዕ እዚ ሕማም እዚ ረስኒ ከም ዝመጽእ፣ ገለ ከም ዝመጽእ ኣብዚ መጽሓፍ ቅዱስ ተዛሪብና ኣሎ። ናይ ምንታይ ምልክት ይመስልኩም? ናይ ምጽኣት ምልክት። ፌራ ካብ ሓደ እንታይ እዩ? ምጽኣት እዩ። ኣንብብዎ። ዘጸኣት 15 ኣንብብዎ። ዘኍልቍ 5 ምዕራፍ ኣንብብዎ። ብፍላይ ሎሚ ዓንተ ኣለኹ ዘሌዋውያን 11፣ 12 እቲ ምውሻብ ዝበሃል ኣብዚ እዩ። ሓንቲ ጓል ኣንስተይቲ ምስ ሓረሰት እንታይ ይኹን ኢሉ? ኣይተንኪ ኢሉ። ኣብ ዘመን ንጉስ ዑዝያ ድማ ካልኣይ ዜና መዋዕል ድሕሪኹሞ ኸዓ እንታይ ገይሩ? ለምጺ እንታይ እዩ? መሃረምቲ፣ መውቃዕቲ። ድሕሪ እንታይ ኮይኑ? ንበይኑ ኮይኑ ኣብ በዓቲ ኣትዩና። እንታይ ዝበሃል? ኣይዞሌት ዝበሃል? በቃ። ራእይዎ፣ እቲ ኹም መጺ። ኣንብብዎ ጽሑፍ። የሱስ ግን ካብዚ ነብስና ክኸዳ እዩ። ራእይ ዮሃንስ ምዕራፍ 5፣ ምዕራፍ 6 ራእዩ፣ እቶም ኣርባዕተ ፈረስ ኣለዉ። ሕጂ ብዛዕባኡ ንዛረበሉ ግዜ ኣይኮነን። ግን ሎሚ ዘፍርሓካ፣ ዘሰንብደካ እንተኾነ፣ ዘፍርሕ እኳ እንተኾነ፣ ዋላ ምጽኣት እውን እንተኾነስ፣ ንስኻ ተዳሊኻ ክትጸንሕ ህዝቢ እግዚኣብሔር ይግብኣካ። የሱስ ጎይታ እዩ። እንታይ ደኣ እስኻ ፈሪሕኻ፣ እስኻ ተፈሪሕኻ ደኣ እቲ ህዝቢ ደኣ እንታይ ኮይኑ? ጎይታ ዘይብሉ ደኣ እንታይ ይኸውን ህሉ? እስኻ ጎይታ ዘለኪ፣ ንስኺ ጎይታ ዘለኪ እንተ ደኣ ፈሪሐ፣ በዓተይ ሓቢአ ግን እቲ ጎይታ ዘይብሉ ደኣ እንታይ ይኸውን ኣሎ? መን እዩ ደኣ ወንጌል ዝሰብኽ? መን እዩ ደኣ ሎምዓንቲ ቃል ብስራት ዝነግር? መን ደኣ እዩ መለኸት ዝነፍሕ ሎሚ? ኣብ በዓቲ እቲና ዘሎ ፍርሓት እዩ። ኣብ ጎዳጉዲ እቲና ዘሎ ፍርሓት እዩ። የሱስ ክርስቶስ ጎይታ እዩ። ኣሜን ዶ? ኣሜን። የሱስ ጎይታ እዩ። ስለዚ ከምቲ ዳዊት ዝበሎ እዩ ደዋፀና። ምስ ሓውኻ ክትራኸብ ከለኻ ብቴሌፎን ኣጆኻ በሎ። ምስ ሓፍቲ ክትራኸብ ከለኻ ኣጆኻ፣ እግዚኣብሔር ምሳኻ እዩ፣ ከሕልፈና እዩ እግዚኣብሔር፣ ከሳግረና እዩ እግዚኣብሔር ክትብል ይግባእካ እዩ። ስለምንታይ ድሕና ሎሚ ነዚ እዋን እዚ ኣጆኻ እትብለሉ ግዜ እዩ። እምነት ቃል ኣውፂኻ ኣጆኻ፣ በርትዕ፣ ተስፋ ግበር ኣጆኻ፣ ተስፋ ኣለካ፣ ኪዳን ኣለካ። ተስፋ ዘይብሉ ኸዓ እንታይ ይኸውን? እስኻ ግዳ ተስፋ ዘለካ ህዝቢ እግዚኣብሔር፣ ባንዴራ ዘለካ ናይ እግዚኣብሔር። ስለዚ ፍርሒ መንፈስ እዩ መጽሓፍ ቅዱስ። መንፈስ ፍርሒ ኣይሃብኩምን ኢሉ በዓሉ። መንፈስ እንታይ ኢልና? መንፈስ ትብዓት። ስለዚ ተባዕኹም። እዚ ክብል ከለኹ ግን ኣይንጠንቀቕ ማለት እዩ? ኖ፣ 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 ኖ። ክንገብሮ ዝግብኣና ክንገብር ኢና፣ ግና ፍርሒ ክወርሰና፣ ፍርሒ ከርዕደና፣ ፍርሒ ካልእ ክገብረና ግን ዋጋ ክንህቦ ንፍርሒ ግን፣ ቦታ ክንህቦ ንፍርሒ ግን ኣይግብኣናን እዩ። ስለዚ ዳዊት ከምኡ ኢሉ፣ ኩሉ ህዝቢ እስራኤል፣ ተስፋ ዘለዎ እስራኤል፣ ኪዳን ዘለዎ እስራኤል፣ ኪዳን ኣምላኽ ዘለዎ፣ ተስፋ ኣምላኽ ዘለዎ ግን ብሓደ ጎልያድ እንታይ ኮይኑ እዩ? ፈሪሑ እዩ። ፍርሒ ናብ ሓደ ነገር እዩ ዝወስደካ እሞ፣ ስለዚ ክንተብዕ ይግባኣና። ናይ መወዳእታ ጥቕሲ መዝሙረ ዳዊት 3:6። ጸሓፍዮ በጃኹም ፕሊስ፣ ጸሓፍዎ እስከ። እዚ ክጸሓፍ ዝግብኦ እዩ። ዕላማኻ፣ ዕላማኺ ጌርካ ክትከ ዝግባእ እዩ። ዳዊት፣ መዝሙረ ዳዊት 3:6 እንታይ ኢሉ? ነቶም ዝረኽቡኒ ኣእላፋት ኣህዛብ እንታይ ይገብሮም ነይሩ? ኣይፈርሖምን እየ። ኣሜን። ኣሜን። የሱስ ጎይታ እዩ። ደግመልኩም እየ ሳታ ጥቕሲ። ኦ ኢየሱስ ተባረኽ። ነቶም ዝኸቡኒ፣ እንታይ ዝኸቡኒ? ዝኸቡኒ፣ ዝኸብብ ኣሎ። ነቶም ዝኸቡኒ ኣእላፋት ኣህዛብ እንታይ ገብሮም ኢሉ? ኣይፈርሆን። ኣይፈርህን እዩ። ዝኸብብ ክህሉ ይኽእል እዩ። ትሰምዖ ከሻቕለካ ይኽእል እዩ። እትሪኦ ከሻቕለካ ይኽእል እዩ። ግን እዚ ጥቕሲ ኸዓ ዝተዛረቦ ኢኻ፣ እዚ ጥቕሲ ዝተዛረቦ ኢኻ ሓወይ። ተዛረበ ኢኻ፣ እዚ ጥቕሲ ሓፍተይ። ንዓኺ ተጻሒፉ፣ ንዓኻ ተጻሒፉ። ነቶም ዝኸቡኻ ዘሎ ብፍርሒ፣ ዓትዒቱ ሒዙና ዘሎ ፍርሒ፣ ካብኡ ትሃድመሉ፣ ንሱ ንነብስኻ ዘህድኣ። ኣምላኽ እዩ ነብሲ ዘህድእ። ስለዚ ነቶም ዝኸቡኒ ኢሉ ኣሎ ዳዊት፣ ነቶም ዝኸቡኒ ኣእላፋት ኣህዛብ ኣይፈርሆምን እየ። ክኸብብ ይኽእል እዩ፣ ኣብ ከባቢ ክህሉ ይኽእል እዩ፣ ግን ኣይፈርህን እየ። መን ኣሎ ምሳይ? መን ኣሎ ምሳይ? መን ኣሎ ምሳይ? እንታይ ኢና ክንብላ ሕጂ? ኣጸቢቕና ክንብላ ኢና እዚኣ። እግዚኣብሔር ምሳና እንተ ዘይነብርሲ ይበል ታደሰ፣ ይበል ክስቶ፣ ሸሽጉሞ ትብላ። እዋ፣ ከምኡ እዩ ዝብል። ኣምላኽ ምሳና እንተ ዘይነብር፣ እግዚኣብሔር ምሳና እንተ ዘይነብርሲ ይበል እስራኤል። እንታይ ክብል? እንታይ እዩ ዝብል? ብህይወት ከለና እንታይ ምገበሩ ነይሮም? ምውሓጡና ነይሮም። እቲ ንምምንጫት ኣስናኖም ክንከውን ዘይወፈየና እግዚኣብሔር ይባረኽ። ሃሌሉያ። ጽሑፍ እዚ ብህይወት ኮንና እኮ ምውሓጥና ነይሮም፣ ግን ክንውፈ ዘይገበረና ዝተወፈየና ባዕሉ ኣምላኽ ኣለና። መወዳእታ እንታይ ኢና ክንገብር እዚ ዘመን እዚ? ኣምላኽ ንምንታይ ኣምጺእዎ ኣይንፈልጥን፣ ካልእ መዓልቲ ክንርኢ ኢና። ግን ምሳሌ፣ I mean፣ ኢሳያስ 26 ፍቕዲ 20 እንድሕር ሪኢኹማ እንታይ ኢልና ኣሎ? ገዛኻ ዓጺኻ ጸሊ። That is፣ እዚ ቦታ እዚ ብጣዕሚ ኣገዳሲ ናይ ጸሎት ግዜ ክንጥቀመሉ ዘለና እዩ። ሪሞት ኣይኮነን ዘድልየና ሕጂ። ናይ ላዕሊ ሪሞት ተድልየና ኣላ። ምኽንያቱ ህዝቢ እንታይ ይኾን ኣሎ? ይጭነቕ ኣሎ ህዝቢ፣ ይረግፍ ኣሎ። ስለዚ ህዝቢ እግዚኣብሔር ስማዕ፣ ንስኻ ብህይወት ከለኻ ምውሓጠካ ነይሩ፣ ጸላኢ ክድቅሰልካ ኣይደልን። ስለዚ ክብሪ ንኣምላኽ ሰማይ ይኹን። ኣምላኽ ይባርኩም። እንታይ እየ ዝብል ዘለኹ? እቲ ንምምንጫት ኣስናኖም ክንከውን ዘይወፈየና እግዚኣብሔር ይባረኽ። እንታይ ኢለና ኣሎ? ኣምላኽ ምሳና እንተ ዘይነብር። ኣምላኽ ምሳኻ ኣሎ ድዩ? ውጻእ። ኣምላኽ ምስኡ ዝኾነ ሰብ ይተብዕ። ኣምላኽ ምስኡ ዝኾነ ሰብ ይዛረብ። ኣምላኽ ምስኡ ዝኾነ ሰብ ይምስክር። ኣምላኽ ምስኡ ዝኾነ ሰብ ፍርሒ ካብኡ ይሃድም። ሎሚ ፍርሒ ካባና ይህደም። ኣሜን። ጭንቀት ካባና ይህደም። ኣሜን። ኣታ ነግረኩም ኣለኹ፣ ጭንቀት ካባኻ ይህደም። ኣሜን። ፍርሒ ካባና ይህደም። ኣሜን። ስንባደ ካባና ይህደም። ኣሜን። ምኽንያቱ ኣምላኽ ኣሎ። ምሳኻ ኣሎ ኣምላኽ። ምሳኺ ኣሎ ኣምላኽ። ንገሮ ነቲ ጥቓኻ ዘሎ፣ ኣምላኽ ምሳኻ ኣሎ በሎ። ኣምላኽ ምሳኺ ኣሎ በሎ። ኣብ ቤትካ ዘለኻ ንደቅኻ ኣምላኽ ምሳኻ ኣሎ በሎ። ንሰበይትኻ ኮፍ ኢልካ ትሪኦ ዘለኻ ኣምላኽ ምሳኻ ኣሎ። ኣብ ካልእ ዓለም ትርእየኒ ዘለኻ ሓው ሓፍቲ ኣምላኽ ምሳኻ ኣሎ። ኣይትፍራሕ፣ ኣይትሰንብድ፣ እግዚኣብሔር ምሳኻ ኣሎ። ንጸሊ። ሃሌሉያ። እስኪ እንታይ እዩ ሎሚ ዝኸበካ? እንታይ እዩ ሎሚ ዝኸበና ዘሎ ኣሕዋተይ? ፍርሒ፣ ጎልያድ ኣብ ቅድሜኻ ዝተገተረ፣ በቲ ትሪኦ፣ በቲ ትሰምዖ ኣይትሻቐል ህዝቢ ኣምላኽ። ፍቑራት ኣሕዋት፣ ፍቑራት ኣሓት፣ ህዝቢ ኣምላኽ፣ ስድራ ቤት ኣምላኽ፣ እዚ ስማዕ ሎማዓንቲ። ኣንታ እስራኤል ስማዕ፣ እዚ ሎሚ ዝብለካ ዘለኹ ግበሮ። ሰላም ናቱ እዩ። እስከ ካብ ዘለናዮ ሓፍ ኢልና እቶም ኣብ ዘለና ኸዓ ሓንቲ እዛ መዝሙር ዘሚርና።